على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ንሕና ከም ኣድማዕቲ ስድራ ቤት ኩሉ ግዜ እቲ ኣብ ከባቢና ዝፍጠር ብድሆታት ማለት ኣብቲ ናይ ምንባይ ምሳና ዝተሓላለኽ ነገራት ከም ቴክኖሎጂ ኮይኑ ካልኦት ዓይነታት ኩሉ ግዜ ነቲ ናትና ናብቲ ዕላማና ዝመርሕ እሞ ኸዓ ንጥቕምና ክንመርሖ እዚ ሓደ ካብቲ ኣድማዒ ዝገብረና እዩ ማለት እዩ። ጠብዓን እዚታት ኩሉ ከም መሳርሒ ናትና ማለት ናብቲ ናይ ኣድማዕነት ክሕግዘና ዝኽእል ንክኸውን ኩሉ ግዜ ማለት ጽቡቕ ኣገባባት የድሊ። ኦኬ፣ ማለት ከም ያኒ ስትራቴጂታት ይሓትት ማለት እዩ። ጽቡቕ ኣገባብ ይሓትት። ሕጂ ንሕና ኣብዚ ናይ ቴክኖሎጂ ወይ ከዓ ኤሌክትሮንያት ኢልናዮ ዘለና ኣብኡ እውን ከምቲ ዝረኣናዮ ማለት እዩ ብዝተፈላለየ ኣገባባት ንጥቕምና ከም ዝሰርሕ ክንገብር ንኽእል ኢና ማለት እዩ። ሓደ ካብቲ ክሳብ ሕጂ ተባሂሉ ዘሎ ስትራቴጂ ዝኾነ ቴክኖሎጂ ብገዛና ዝኣቱ ንጹር ጊደ ክህልዎ ኣለዎ። ንሕና ኢና ከዓ እቲ ጊደ ንህቦ። ንጹር፣ ንዓና ንጹር፣ ንደቅና እውን ንጹር ዝኾነ ተራ ከም ዝጻወት ንገብር ማለት እዩ። ኣብ ርእሲኡ ከዓ ኣብቲ ትሕዝቶ ጥራሕ ዘይኮነ እንታይ ደኣ ኣብቲ ናይ ምንዋሕ ናይ ግዜ ከዓ ንግደስ ማለት እዩ። ኣብኡ ከማን ንከታተል፣ ኣብኡ ነተኩር ማለት እዩ። ኦኬ፣ ደቅና በብቲ ዘለዎም ዕድሜታት ንዕኦም ብድሰማማዕ ግዜታት እንዳረኣና እንዳሓለና ንካየድ ማለት እዩ። ኦኬ፣ ጠብዓን ኣብ ርእሲኡ ከዓ ማለት ንሕና ምስ ደቅና እዚ ናይ ቴክኖሎጂ ሕቶታት ወይ ከዓ እዚ ናይ ኤሌክትሮንያት፣ ማለት ብዙሕ ዓይነት ናይ ኤሌክትሮንያት ኣብኡ እውን ብዝከኣለና መጠን ምስኦም ሓቢርና ተሓባቢርና ንኸይድ ነሰንዮም ማለት እዩ። ቀስ እንዳበልና ምስኦም እንዳተጠቐምና እቲ ዘድሊ ዘለብም ነገራት ያኒ መምርሕታት እንዳሃብና ኣብዚ ጉዳይ እዚ ከም ዝምዕብሉ ንገብር ማለት እዩ። ማለት ያኒ ዝረኣይ ተኮይኑ ንርኢ ብሓንሳብ እንዳረኣና ብዙሕ ኣሎ ነገራት ክንርኢ ኢና፣ ባዕልና እውን ክንዕዘብ ኢና። ኣብኡ እውን ከነማዕብሎም ክንክእል ኢና ማለት እዩ። ኦኬ፣ ማለት ወላ እዚ ናይ ሶሻል ሚድያ እውን ኣብኡ ገሊኦም ወለዲ ከምቲ ዝገብርዎ ማለት እዩ። እሱ ከዓ እንታይ እዩ? ምስ ደቆም እቶም ንኣሽቱ እቶም ማለት ዝጅምሩ ዘለዉ ምስኦም ናይ ሓባር ኣካውንት ይፈጥሩ ማለት እዩ። ኦኬ፣ ናይ ሓባር ኣካውንት ፈጢሮም የሰንይዎም ማለት እዩ። ቀስ እንዳበሉ ይምህርዎም። ኣሎ ሓደጋታት፣ እቲ ሓደጋታት ማለት ብዛዕባኡ ኣብኡ የማዕብልዎም ማለት እዩ። ከመይ ገይሮም ነብሶም ከም ዝከላኸሉ። ኦኬ፣ ጠብዓን እቲ ሓደጋታት ጥራሕ ናይ ማለት ገሊኡ ምርኡይ ኣይኮነን፣ ሞር ናይ ስምዒታዊ ጸገም እዩ። ኦኬ፣ ገሊኦም ኣለዉ መንእሰያት ብብዝሒ ስለ ላይክ ዘይረኽቡ ኣዝዩ ሕማቕ ዝስምዖም ዝጭነቑ ኣለዉ። ኦኬ፣ እዚ ሕጂ ንሕና ቀስ ኣቢልና ስለ ንፈልጦ ንደቅና እውን ቀስ ኣቢልና ከነረድኦም ኢና እዚታት። ያ፣ ሶ እዚ ናይ ሓባር ምጥቃም ሓደ ስትራቴጂ እዩ። ሶ እቲ ቴክኖሎጂ ንጥቕምና ከም ዝሰርሕ፣ ነቲ ናይ ኣድማዕነትና ከም ዝድግፍ ጌርና ክነስርሖ ንኽእል ኢና ማለት እዩ። ኦኬ፣ ሶ ሕጂ ሓደ ካብቲ ተወሳኺ ስትራቴጂ መብዛሕቶም እቶም ፈላጣት ዝብልዎ ማለት እዩ፣ እሱ ከዓ ናይ ሕጊ ጉዳይ እዩ። ሕጊ ምግባር ኣብቲ ናይ ቴክኖሎጂ ኣጠቃቅማ፣ ኣብቲ ናይ ኤሌክትሮንያት ኣጠቃቅማ፣ ኣብኡ እውን ምስ ደቅና ኮይንና ንሰማምዓሉ ሕግታት ክህልው ኣለዎ። ጠብዓን ሕጊ ክበሃል ከሎ ስምምዕ እዩ መብዛሕትኡ። ኦኬ፣ ንሕናን ደቅናን ንሰማምዓሉ ሕግታት ኣብዚ ጉዳይ እዚ ክህልወና ወሳኒ እዩ። ጠብዓን እቲ ቀንዲ ማለት ነቕ ዘይብል ሕጊ ካብቲ ሓደ ሕግታት ናይ ግዜ ናይ ሜድያ ማለት እዩ። ኦኬ፣ እቲ ግዜ፣ እቲ ምንዋሕ ክንዲ ምንታይ ውላደይ ኣብ ስክሪን ጸንሕ፣ እዚኣ ንባዕላ ሓንቲ ሕጊ እያ ማለት እዩ። ኦኬ፣ እዚ ሕጊ እዚ ውሱን ማለት ኣገዳሲ እዩ፣ ጽቡቅ ገይረ ክውስኖ ያኒ። ያ፣ ጠብዓን ክልተ ነገር ኣሎ ኣብዚ ክንሪኦ ዘለና። ቀዳማይ ነገር ክሳብ ክንደይ እቲ ንውሒ ናይ ግዜ፣ እሱ ሓደ ኣካል እዩ ማለት እዩ። እታ ካልኣይ ኣፍ ናይቲ ሕጊ ናይ እዚኣ፣ ምዛ ናይ ግዜ ዝተኣሳሰረት ከዓ ኣብ መዓስ እቲ እዋናት ዝሪኦሉ። ኦኬ፣ ማለት ግዜታት ክንውስን ኢና፣ ካብ ክንዲዚ ናብ ክንዲዚ ክንክተላ ኢና። እዚ ንባዕሉ ንውላደይ ብዙሕ ዓይነት ምዕባለታት ክፈጥረሉ እዩ። ብሕጊ ምኻድ ይኹን ብግዜ ምክያድ ብዙሕ ሓጋዚ ስለ ዝኾነ፣ እዚ ሕጊ እዚ ብጽቡቕ ኣገባብ ገይረ ኣብ ህይወት ውላደይ ከእትዎ፣ ክስርጾ ኣገዳሲ እዩ። ኦኬ፣ ጠብዓን ብተወሳኺ ምስቲ ናይ ሕጊ ጉዳያት ዝኸይድ እቲ ናይ ትሕዝቶ ጉዳይ እዩ። ጠብዓን ከምቲ ኣቐዲምና ዝበልናዮ፣ ማለት ኩሉ ግዜ ወላ እኮ 1000 ተበልና ማለት ናይ ግዜ ምንውሑን ምሕጻሩን ኣብቲ ናይ ሜድያ ክንግደሰሉ ኣለና ኢልና ነርና። እዚ እውን ማለት ኣብቲ ናይ ትሕዝቶ እውን ከነተኩር ከም ዘለና ድስሓት ነገር ኣይኮነን። ጥራሕ ናይ ግዜ ዘይኮነሲ ኣብቲ ናይ ትሕዝቶ እውን ዓቢ ተገዳስነት ከነርኢ ኣለና። ጠብዓን እዚ መብዛሕትና ንህብ ኢና፣ ወሊላሂ ልሓምድ። ግን ወሳኒ ዝኾነ እሱ እውን ማለት ብሕጋዊ ኣገባብ ክንከታተሎ ኣገዳሲ እዩ። ለኣኑ ካብቲ ትሕዝቶታት ናይ ሜድያ፣ ኣብቲ ናይ ቴክኖሎጂ ጉዳያት ብዙሕ ማለት ዘፍርሕ፣ ዘባህርር፣ ዘሰንብድ ነገራት ክረኽቡ ክእሉ እዮም። ኣብቲ ማለት ብዙሕ ነገርሲ ክረኣይ ይኽእል፣ መፋጅኣት ክፍጠር ይኽእል እዩ። ሰርፕራይዝስ ኣሎ ኣብዚታት። ኦኬ፣ ማለት ከምቲ ዝብልዎ ኣብ ኢንተርኔት ይኹን ወላ ኣብ ዩቲዩብ ኣብ መንጎ ውላድካን እቲ ዝጥቀም ዘሎ ውላድ እቲ ሕማቕ ኮንቴንት፣ ያኒ ብሕልፊ እቲ ደሰንብድ ደባህርር ዓይነት ትሕዝቶታት ቁሩብ ክሊክስ እየን ዘለዋ። ያኒ ኦኬ፣ ማለት ቀስ ኢሉስ ክበጽሕ ይኽእል እዩ ናብ ከምኡታት። ሶ ንሕና ሕጂ ኣብቲ ናይ ኮንቴንት ብዙሕ ናይ ማለት ኣብኡ ክንጥንቀቕ ኣለና ማለት እዩ። ጠብዓን እቲ ናይ ትሕዝቶ ጉዳያት ከማን እዚ ናይ ብዙሕ ማለት ቫዮለንስ፣ ያኒ ዑንፍ ዘሎ እውን እሱታት ክንጥንቀቕ ኣለና። ኦኬ፣ ማለት ሓደ ካብቲ ክንጥንቀቐሉ ዘለና ነገራት እዩ። ኦኬ፣ ጠብዓን ኣብዚ ናይ ኮንቴንትስ ክንብል ከለና ማለት ያኒ ገሊኡ ኣፍላም ወይ ከዓ ገሊኡ ዝረኣይ ነገራት ብዕድመ ዝተፈላለየ እዩ። ያኒ ብዕድመ ሲ ማለት ክላስስ ኣሎ፣ ክፍልታት ናይ ኮንቴንትስ ብዕድመ ዝኣክል። ሶ ኣብ ገሊኡ ኣፍላም ወላ ከማን ደባህርር ኣይኹን፣ ወላ ደሰንብድ ኣይኹን፣ ወላ ቫዮለንስ ኣይሃልዎ፣ ግን ሕማቕ ቃላት ድህብ ዓይነት ዝረኣይ ኣፍላም ኣሎ ማለት እዩ። ኦኬ፣ ሶ ሕጂ እዚ ንገሊኦም ዕድመታት ማስ ኣይትንክፎምን እዩ፣ ግን ንኣሽቱ ሕማቕ ቃላት ክጥቀሙ ይኽእሉ እዮም ኣብኡ። ብዙሕ እዚ ኤፍ ወርድስ ዝበሃል ክሰምዑ እዮም። ሶ ሕጂ ማለት እቲ ዝርእይዎ ደቅና ብዕድመ ክላስስ ኣለዎ፣ ክንርኢ ኣለና፣ ክንከታተል ኣለና። ኦኬ፣ ዳሕራይ ጠብዓን እቶም ደቅና ኸኣ ይኽተሉና እዮም። እንድሕር ኢልናዮም እዚ ናይዚ ዕድመ እዩ፣ እዚ ናይዚኦም ንኣሽቱ እዩ፣ እዚኦም ናይዞም ዓበይቲ እዩ፣ ዕድሜኻ ኣይኮነን ኢልና ክንገልጸሎም ይቕበልዎ እዮም። በስ ንሕና ክንከታተል ኣለና። ንሕና ማለት ክንበኩር የብልናን ኣብዚ ጉዳይ እዚ። ጠብዓን ሓደ ካብቲ ናይ ሕግታት ጉዳይ ብተወሳኺ ክንገብሮ ንኽእል እዚ ናይ ማለት ሜድያ ፍሪ ዞን ክንገብር ኣብ ገዛና ማለት እዩ። ማለት ቦታታት ይህልወና፣ ኣብኡ ሞባይል ምሓዝ ኣይፍቀድን ኢልና ኩልኩል ቦታታት ክህልወና ኣብ ገዛና ወሳኒ እዩ። ኦኬ፣ ንኣብነት ኣብ ናይ መደቀሲኦም ቦታ፣ ኣብቲ ንበይኖም ዝኾኑሉ፣ ኣብቲ ክንከታተል ዘይንኽእለሉ ቦታታት፣ እሱ ከም ሞባይል ዘይኣትዎ ቦታ ክንገብሮ ንኽእል ኢና። እዚ ጠብዓን ሕጊ ስምምዕ እዩ። ኦኬ፣ ቅድም ክንሰማማዕ ኣለና። ኦኬ፣ ዳሕራይ ኢና ነተግብሮ። ኦኬ፣ ዳሕራይ ኣብ መኣዲ ንኣብነት፣ ኣብ መኣዲ ክንከውን ከለና ሞባይል የለን፣ ያኒ ሞባይል ኣይተሓዝን እዩ። ጠብዓን እቲኦም ማለት ወልፍታት ዝሓዞም ወይ ዝለመድዎ እቲ እንታይ እሺ ሞባይል 10 ግዜ ቼክ ምግባር ገለ፣ እዚኦም መጀመርታ ከጸግሞም እዩ። ኦኬ፣ ጠብዓን ኩሉ ሕጊ ቀስ ኢሉ እዩ ዝጸድቕ፣ ቀስ ኢሉ እዩ ኣብ ህይወት ደቅና ዝስረጽ ያኒ። ኦኬ፣ እዚ ትዕግስቲ ጌርና ክንደፍኣሉ ዘለና ነገር እዩ ኩሉ ግዜ። ጠብዓን ሕጊ ክንብል ከለና ቅድም እቲኦም ወለዲ ኣብ መንጎኦም ብዙሕ ከጽንዕዎ ኣለዎም። ማለት ስቕ ኢልካ ከምዚ ህሩግ ኢልካ ሕጊ ኣይትገብርን ኢኻ። ኦኬ፣ እንታይ ደኣ ክተጽንዖ ኣለካ። ኣብ መንጎኻ ይኸውን ድዩ ኣይከውንን? ኣብዚ ገዛና ክዕወት ድዩ ኣይዕወትን? እዚ ኣቐዲምና ብዙሕ ክንሓስበሉ ኣለና። ኦኬ፣ ኣብ ርእሲኡ ኸዓ ምስቲ ውላድ ክንዛረብ ኣለና። እቲኦም ደቅናሲ ክንሰማማዕ ንኽእል ኢና ምስኦም። ከምዚ እዩ እቲ ሕጊ፣ እንታይ ትብል ንስኻ? ርእይትኡ ምስማዕ ጽቡቕ እዩ ናይቲ ውላድ። ኦኬ፣ ዳሕራይ ማለት ምስኡ ኮይንና እቲ ሕጊ ክንፈጥሮ ከለና ይሓይሽ። ምኽንያቱ ከም ሕጊ ናቱ ገይሩ እዩ ክሪኦ፣ ያኒ ኣብቲ ናይ ኣብ ግብሪ ምውዓል፣ ኣብ ናይ ምስራጽ ክመጽእ ከሎ እቲ መድረኽ ኣብኡ ክተሓባበረና ክእል እዩ እቲ ውላድ። ኦኬ፣ ሶ ዳሕራይ ጠብዓን ውላድ ካብ ንኣሽቱኦም ከለዉ እዚ ናይ ሕጊ ክርድኦም ይኽእል እዩ። ጠብዓን ብናቶም ቋንቋ በቲ ንዕኦም ዝርድኦም ጌርና ክንዛረብ ኣገዳሲ እዩ። ኦኬ፣ ንገሊኦም፣ ገሊአን ለባማት ኣዴታት ንደቀን ክንድዚኣ ጥራሕ ኢኻ ክትርኢ ኢሎም መዓንቲ ኢለን ይዛረብኦም። ኦኬ፣ ኦኬ፣ ሕራይ ይርእዩ። ካልእ መዓልቲ እቲ ውላድ ክሓታ ከሎ ማማ ክንድዚኣ ጥራሕ ክርኢ ደልየ ኢሉ ይሓታ ማለት እዩ። ኦኬ፣ እዚ ቀስ ኢልካ ኣብ ግብሪ ክኣቱ ዝኽእል እሞ ከዓ ክምዕብል ዝኽእል ምስ ግዜ እዩ። እቲ ናይ ሕጊ ምህላው ኣብ ገዛና ኩሉ ግዜ ጠቓሚ እዩ። ኦኬ፣ ንደቅና ዓቢ ጥቕሚ እዩ ዝህቦም። ንመጻኢ ግዜ እውን ኣብቲ ምዕባሊኦም ሓጋዚ ዝኾነ ነገር እዩ ማለት እዩ። ሶ ወሳኒ ግን ኣብዚ ቀዳይ ነገር ዝኾነ ሕጊ ከምቲ ዝበልናዮ ኣቦን ኣደን ኣቐዲሞም ከጽንዕዎ ኣለዎም። ስቕ ኢልካ ሕጊ ምግባር ኣይሰርሕን እዩ። ዳሕራይ ኣብ ርእሲኡ ከዓ ነቲ ውላድ ክሕውስዎ፣ ክሕብሩ፣ ማለት ምስኦ ሓቢሮም ሕግታት ከውፅኡ ወሳኒ እዩ። ኦኬ፣ ዳሕራይ ኣብ ርእሲኡ ኩሉ ግዜ ሕጊ ንጹር ክኸውን ኣለዎ። ማለት ከምዚ ዝተደባለቐ ነገር፣ ብሕልፊ ከዓ ሕግታት ኣብቲ ርግእ ትብለሉ እዋናት፣ ኣብቲ ህድእ ትብለሉ እዋን እዩ ዝወፅእ እምበር ኣብቲ ተወቱራት ዘለዎ፣ ኣብቲ ናይ ሕርቃን እዋናት ኣብኡ ኮንካን ሕግታት ተውፅእ። ካብ ብሎሚ ከምዚ ጥራሕ ኢኻ ክትገብር ኢልካ ዝግበር ነገር ኣይኮን። እንታይ ደኣ ህድእ ኢልካ ኣብቲ ምቹእ ግዜታት ኣብኡ እዩ እቲ ሕግታት ብጽቡቕ ጌርካ ብስነ ስርዓት ከተውፅኦ ትኽእል። ሕጂ እቲ ምስቲ ናይ ንጹር ምዃኑ እቲ ሕጊ፣ ካልኣይቲ ኸዓ ናይ ጽንዓት ሕቶ፣ ጽኑዕ ክኸውን ኣለዎ ሕጊ። ማለት ስለ ማለት ቁሩብ ተቃውሞ ብምርካብ ምግዳፍ ሕጊ እዚ ኣይሰርሕን እዩ፣ እዚ ጽቡቕ ኣይኮነን፣ ጎዳኢ እዩ እዚ። ኦኬ፣ ከምዚ ናይ ተዘብዝብ ዓይነት ድኽመት እዩ ዘርኢ። ኦኬ፣ ሶ ሕጂ እዚታት ከይርከብ ምእንታን እቲ ናይ ጽንዓት ሕቶ እሱ እውን ክሕሰበሉ ዘለዎ ነገር እዩ። ጽኑዓት ክንኮን፣ ቁሩብተ ይኹና እተን ሕጊ ግን ጽኑዓት ይኹና፣ ማለት ቀጻልነት ዘለወን፣ ኩሉ ግዜ ያኒ ደይቅየራ። ወላ ማለት እቲ ቆልዓ መምክን ደስ ኣይብሎን ገለ፣ ማለት ከምዚ ናይ ተቃውሞ ምልክታት የርኢ። ነቲ ናይ ተቃውሞ ምልክታት ንዕኡ ኢግኖር ንገብሮ ማለት እዩ። ከቶ ሸለል ንብሎ፣ ብዙሕ ብዛዕባኡ ኣይንዛረብን፣ ብዛዕባኡ እታ ሕጊ ግን ክትከይድ ኣለዋ። ኦኬ፣ በዚ እውን ሓደ ስትራቴጂ እዩ። ነቲ ናይ ቴክኖሎጂ ንዓና ናብቲ መገድና፣ ናብቲ ናትና ክንበጽሖ ንደሊ፣ ኣብቲ ክነድምዓሉ ንደሊ ክሕግዘና ዝኽእል። ብኸምኡ ኩሉ ግዜ ኣድማዒት ስድራ ቤት ነቲ ዘሎ ብድሆታት ኣብ ከባቢኣ ንዓኣ ሓጋዚኣን ነቲ ናታ ዕላማታት ከም ትሰርሕ ምግባር ሓደ ካብቲ ናታ ኣድማዕነት እዩ ማለት እዩ። ክሳብ ኣብቲ ዝመጽእ ንራኸብ፣ ብሰላም የራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.